ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሓድሽ ዓብዪ ብስራት ብዛዕባ መረባ ኣሎ። ኣብ ዓለም ኣነ ዝፈትወን ደቂ ኣንስትዮ ክነግረኩም ዶ? ደቂ ትግራይን ደቂ ኤረይን ብልበይ ዝፈትወን ኣብ ዓለም፣ ኣብ ቅድሚ ኣምላኽ ማለት። እንታይ እዩ ዘባእሰና? ንምንታይ ኢና ንዋጋእ? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ፣ ዛሕሊ፣ ቁሪ፣ ሙቐት ኩሉ ኣብ ቦትኡ ድዩ? ተመስገን ተመስገን። ባይ ገጽ ድማ ኩሉ ተመስገን እዩ። ሀዚ ኣብ ደገ ዝናብ ብጣዕሚ እዩ ዘንብ ኣሎ። ኣብ ደገ ተሪኢኹም ኣባና ኣብ ሰፈር ብጣዕሚ ዝናብ ኣሎ። ኣባኹም እውን ዝናብ ፀሓይ ገለ ኩሉ ከም ትኽእልዎ ተስፋ ይገብር። ሀዚ ናብ ቪድዮና ክንኣቱ ኢና። ከም ዝተለመደ ናይ ሎማዓንቲ ክንስሕቅ፣ ክንጫወት፣ ክንዘናጋዕ፣ ኩሉ ሙሉ ፍትሕ ኢልና ክንውዕል፣ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኣብ ቦታና ተረኺና መፂና ኣለና። ኣብ ጥቓኹም ዘሎ ቆሎ መሳሊ እንጀራ ገለ ተሃልዩ ችግር የብሉን። ዘሎ ነገር ቀሪብኩም እናበላዕኩም ምርኣይ ትኽእሉ ኢኹም። እናሰተኹም ዋላ ይከኣል እዩ ዝስተ ነገር ተሃልዩ። ሀዚ ምቕፃል ናብ ቪድዮና ቅድሚ ምእታይና ግን ነዚ ቻነል ሓደሽቲ ኮንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ሰው ሳይልና ኣሎ፣ እቲ ዝምካሕ ብኣምላኽ ይመካሕ። እሺ። እቲ ዝምካሕ ብኣምላኹ ይመካሕ። ኔኔትን ዕምሪ እየ ዝምክሐላ፣ ኔኔትን ዕድመ እየ ዝምክሐላ። ነባሪ ዝበሃል ነገር እኳ የለን። ሒዝናያ ንኸይድ ነገር እኳ የለን። ሎሚ ክንህሉ ንኽእል ኢና፣ ጽባሕ ዘይክንህሉ ስለ ንኽእል። ምስ ኣምላኽ እተቋጸረ የለን። ክሳብ መዓስ ከም ንጸንሕ ንፈልጦ ነገር የለን። ትዕቢት፣ ኣንነት፣ ትምክሕቲ፣ እዚኦም ኣውደቕቲ እዮም። ንነብስና ኣኽቢርና፣ ብኣምላኽና ተመኪሕናን ንኣምላኽናን ኣሚንና ጥራይ ኢና ክንጓዓዝ ዘለና። መዓስ ከም ንመውት ስለ ዘይንፈልጥ። ሎሚ ሃብታም ክትኮን ትኽእል ኢኻ፣ ጽባሕ ግን ክትደኪ ኸኣ ትኽእል ኢኻ። ድኻ ዝነበርካ እውን ሃብታም ክትኮን ስለ ትኽእል። ትምክሕቲ ግን ኣብ ኩሉ የብጽሐካን እዩ። ኣውዲቑ ሓሚሱ ጥራይ ከትርፈካ። እቲ ዝምካሕ ብኣምላኹ ይመካሕ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ ማለት ሓቂ እዩ። ብፍላይ ድማ ንምካሕ ሰባት ብዓቕምና፣ ብዘለና ነገር፣ ብዘለና ሃፍቲ ገለ ንምካሕ ተሃሊና ጌጋ እዩ። ትምካሕ ተኾንካ ብእግዚኣብሔር ጥራሕ ኢኻ ትምካሕ ዘለካ። እስቲ ዝምክሑ ኣዕርኽትኩም ተሃልዮም ስደድሎም እዛ ቪድዮ እዚኣ። ሓደ ካሜራማንሲ ኣብ መርዓ ካብ ዝመጸሉ ግዜ ንኽምሳሕ ድዩ ዝመጽእ ወይ ንኽሰርሕ ንኽስእል? እዚ ብዚ ትዕዘብዎ ዘለኹም ካሜራማን ኣብዚ ሰሙን እዚ ሓደ ካብቲ ኣዛራቢ ኮይኑ ዘሎ ኣርእስታት ክኸውን ከሎ፣ ኣብ ሓደ መርዓ ስራሕ ተሰማሚዑ ስርሑ ኣብ ዝጀመረሉ ግዜ መግቢ ስለ ዝኸልእዎ ጥራይ ብምሉኡ ኣብቲ መዓልቲ ክስእሎ ዝወዓለ ስእልታት ከም ዝደምሰሶ ተገሊጹ ማለት እዩ። ክሳብ እዛ ሰዓት እዚኣ ድማ ኣዛራቢ ኮይኑ ዘሎ ኣርእስቲ ማለት እዩ። So ሕስብ እሞ ብሎ፣ ብሓንቲ ፕሌት መግቢሲ ንኹሉ ክትደግሞ ዘይትኽእል ሜሞሪ፣ ኣብቲ መዓልቲ ዝተውዓለ ውዕሎኻ ናይ ሙሉእ ህይወትካ ክትደግሞ ዘይትኽእል ሴረሞኒሲ ብሓንቲ ፕሌት ሸሓነ ምሰሰካ እንከሎ እንታይ ዓይነት ስምዒታት ይፈጥረልኩም? ደሓን እቲ ካሜራማን እሞ ጽናሓልኩም፣ እቲ ካሜራማን ከምኡ ዝገበረ እሞ ይጽናሓልኩም። እሶምሲ ኣብቲ ግዜ እቲ ኣብቲ መርዓ ተትህልዉ እሞ እቶም መርዓውቲ ተትኾኑ ነርኩምሲ ኣብ ቦታኹም ከምኡ ዓይነት ነገራት ኣብቲ ናትኩም ሴረሞኒ እንተዘጋጥመኩም ነይሩሲ እንታይ ምገበርኩም ነርኩም? እሺ፣ ኣብዚ ጉዳይ ከም ሰማዕኩም ኢኹም፣ ማለት ካሜራማን መርዓ ክስእል ከይዱሲ ምግቢ ኣብዮ እሞ ካብኡ ንዚ ክቐርጸሉ ዓለ ለላሊትዎ ኩሉ ኣጥፊእዎ። ግን ብሓደ ወገን ንምንታይ ተኣብይዎ? ማለት ክሰርሕ እዩ ከይዱ፣ ደኺሙ ክበልዕ ኣለዎ፣ ግዴታ እዩ። እዚኣ ሓደ። ብምቕጻል ንኻልኦት ክትምርዓዩ ትሓስቡ ንቐጻሊ ተሃሊኹም ነዞም ካሜራማናት ኡፍ ኡፍ ኢልካ ምሓዝ እያ። ማለት ኡፍ ኡፍ ሓሲኹሞ ዲኹም? ሙሉእ መዓልቲ ቅረጽ ዝወዓለስ ምሸት ስለ ምግቢ ተኣበየ ኩሉ ከጥፍኦ ከሎ እዚኣ ከይትፍጠር፣ እንታይ ጎዲልካ? ኣምጺኻ ኣብልዕዎ ንዖስዎ። ግንሲ እዞም መርዑ ነዚ ካሜራማን እምቢ ክብልዎ ከለዉ ምግቢሲ እንታይ እናገበሩ ነይሮም ተኢልና ኣብ ዘለዉ። ንሳቶም ከምዚ ኢሎም ክመሳሰጡ ኣብቲ ካሜራማን ጠምዩ ይድልት ለፋይል ንዓሲ መን እያ? ኣብ ዓለም ኣነ ዝፈትወን ደቂ ኣንስትዮ ክነግረኩም ዶ? ደቂ ትግራይን ደቂ ኤረይን ብልበይ ዝፈትወን ኣብ ዓለም፣ ኣብ ቅድሚ ኣምላኽ ማለት፣ ደቂ ትግራይን ደቂ ኤረይን የጥራሕ ፈቱ ባዕለ 44 ነጥቢ ካልእ ፈትወኒ ኣነ። ባህልና ሓደ፣ ዘረባና ሓደ፣ ኩሉ ሓደ። እንታይ ኣለና ኢና ላ ጓል ኣደይ መዓረይ፣ ጓል ኤረይ ምቅርቲ፣ ጓል ትግራይ መዓረይ፣ ልበይ ጓል ዓደይ መዓረይ፣ ጓል ትግራይ በል ክትድረር፣ ጓል ኤረይ በል ክትድረር። ደቂ ኤረይን ደቂ ትግራይን ጓኒ እንኳዕ ተወለደ፣ እንኳዕ ተፈጠርክን። ኣሕዋት፣ ኣነ ምሳት ቪድዮ ክርኢ ከለኹ ሲ፣ ማለት እዞም ሓደ ሓደ ሰባት እዞም ኣብ ላዕሊ ኮይኖም ዝኾኑ ከበኣሱና ዝደልዩ ነገራት እዮም እምበር፣ ንሕና ውሽጢ ውሽጥና ሲ ንፋቶ ኢና። እዚኣ እስኪ ኣይትከሓድ ዶ፣ ንፋቶ ኢና። ተወሳኢ ኢሉና ኣሎ ኣሕዋት፣ ቀበሌ ፓርት 2። እሺ። ዘይበልኩም የለን ከም ታቦት ለሚነ። ንመታወቂያ እኮ እያ ትኾን ኣሕዋት እዛ ነገር። መታወቂያ ክብል ዝተሳቐዋይ ኣነ። ዕንክሊል ኣይትበል፣ ብዙሕ ኣይትጓዓዝ፣ ካብ ጉየይ ምውዓልስ ክሳድ እዩ መሓዝ። ዋሃ። ኣይሓዝኩኻን እምበር ዋላ ሓንቲ ነገር፣ ለካ ፈዛዚኻ ዘይርደኣካ እዋ። ትርድኣታ ተጠየቕና ሓንቲ ፍንጃል ንሃብኩምና እዋይ፣ ዘይጠቕማና እንታይ ክንገብር ጨኒቑና። ኣይትደንጉየኒ ተሪር እዩ ውሳነይ፣ ተዘይደፊዕኻንስ የለን እዩ ዝግነይ። ኣሕዋት፣ ንሓደ ሓደ ሰባት እዚ ደርፊ ክመስለኩም ይኽእል እዩ፣ ዋላ ቀልዲ እውን ክመስለኩም ይኽእል እዩ። ግን እዚኣ ሓቂ እያ። ብፍላይ ድማ መታወቂያ ክነውፅእ ዝረኸብናዮ ሓቂ እዩ። ምስ መን ኢና? ምስ ሜላት። ኦኬ፣ ሜላት፣ ክንደይ ዓመትኺ? 16። 16? 16? ምስ መን ኢና? ምስ ሜላት። ኦኬ፣ ሜላት፣ ክንደይ ዓመትኺ? 16። 16? ኦኬ። ወዲ ክገብሮም የብሎም ትብልዮም ሰለስተ ነገራት። ወዲ ክገብሮም የብሎም፣ ሓደ ጓል ጓሎም፣ እና ጓል ሙድ ለራምዱ። ካልኣይ ለለ ጥብቕ ለለ ስረ ዝገብሮ ወዳት። ሳልሳይ ተላፍስ። ኦኬ፣ ተላፍስ፣ እወ፣ ሓቅኺ ኢኺ። እሞ ኸዚ ፎቶ ከልዕለክሞ፣ ካብዞም ተላፍስ ሬት ገርልካ እዮም። Let's go። ጽቡቕ እዩ፣ ጽቡቕ እዩ። ብጣዕሚ ኢኺ ሽኮረይ። ግንሲ ኣብ 16 ዓመትክስ ኣሽዓ ፈሊጥኺ እዩ ዝኹሉ ተላፍስ፣ ስረ ጢቖም ዝገብሩ ገለስ ከመይ? ኣበይ ርኪ ኩሉ እዩ? ማለት፣ ከምዛ ሓፍትና ዝበለቶ ኣወዳት ከምዞም ክገብሩ ከለዉ ይድብረኒ፣ ተላፍስ ክኾን ከለዉ፣ ጓልጓሎ ክኾን ከለዉ ይድብረኒ ዝበለት፣ ንሕና እውን ጓል ዕድመኣ ክትሓብእ ከላ ይድብረና እዩ። 16 ሲያቲ። ሾዝማታ ኢሉና ኣሎ፣ pranking my brother። ሓውኹም መፂእኒ ኢኺ ኣረጋግፅልና ብለበልኹምኒ መሰረት ሓቂ ከም እናገርለኹም እንታይ ክትፈልጡ ምስ ሓወይ መፂእኒ ኢኹ። ኩሉ ግዜ 11 ሰዓት እየ ልትስእ፣ ኩሉ ግዜ። ካብኡ ተሲኤ ቁርሲ ባዕለይ ይሰራርሕ፣ ኣቑሑት ገዛ ልወላወል ተሃልዩ ብቻ ለይገብሮ ነገር የብለይ። ቡና ኣነ እየ ለፍልሕ ንገዛና። ቆልዓሲ ስምዒቱ ኢሉ ይቋፀፀር ኣሎ፣ ዝሕሸት ዝሰምዖ ኣሎ ሲ ርእይዎ። ኣውደ ኣመት ግዛዕ ክመፅእ ተሎ ንስዋ ዝኾን መጠቓ ባዕለይ እየ ልስንክት። ብቻ ኩሉ ነገር ባዕለይ እየ ልገብር። ቁርሲ ንገዛ፣ ድራር፣ ምሳሕ፣ ስራሕ ለ ኣነ እየ ልኸድ። ፋዘር ከይደኽሞ ኣዕርፍ ናበልኩ ባዕለይ እየ ስራሕ ልወፍረሉ ንፋዘር። ካብኡ ኣይትስሓቕ፣ ኣይትስሓቕ ከምኡ እየ ይፈቕድ። ካብኡ ኩሉ በቃ ታይም ወለ ይገብር ጠይቑኒ ጥራሕ። እናሰፈርና ለ ኣብ ዝፀውዓ እናኸድኩ ኣነ ይሕግዘኒ ዘን ሰበይትታት። ንማዘር ንባዕሉ እንድዒ ኣድያም ተይላሲ ብምንታይ ቅፅበት መፅያ ይፍለጥ፣ ግን ወዲያውኑ እየ ልኸድ። ምንም ገዛና በቃ ኩሎም ብጣዕሚ እዮም ዝፈትዩኒ። ሓወይ ንባዕሉ በቃ ኣዕርፍ ደቅስ፣ ጌም ተጫወት፣ ኩዕሾ ተጫወት እምበይ ወቂዐዮም፣ ብሱር ካብ ልውለዱ ወቂዐዮም ፀሪፈዮም ለ ኣይፈልጥን። ብቻ ግን እዚ ይመስል እዚ ሓቂ። ሓቀይ ዶ? ባባ፣ ማማ፣ ፍቕረኛ ሒዘያ መፂአ እኒኹ፣ ተፋልጥዋ። ድሕረ ድኺ እዛ ጓለይ? ቱታ። ገብርኤ ጎመራ፣ ተኸዳ ነበራ፣ ላዕናይ ባሕሪ፣ እንታይ ክንባሪ፣ ጥይት ክዓሪ፣ እንተ ሞትናኸ ኣብኡ ንቐሪ፣ መን ይቀብረና፣ ሓላፍ መገዲ። ርግዕ በሊ እዛ ጓለይ፣ ርግዕ በሊ። ዋ፣ ርግዕ በሊ፣ ዋ። ታታ ባባ እዚኣ ሃሳስ። ኣታ ኩርኩር ስቕ ኢልኪ ትውደና። ዋ። ኣታ ሰራም፣ ኣውፅያ ካብዛ ገዛ፣ ይነግረካ ኣለኹ፣ ኣውፅያ። ሕደጉ፣ ሕደጉ ማለት ከምዚ ንወለድና ክነፋልጥ ከለና ሲ እናመረፅና ባ፣ እናመረፅና 16 ዓመተን ከይኮና እናመረፅና ዝዋቕዓ ዝትኩሳ እግሪ። መፂኺ ዶ? መፃኺ ቅርሺ ወደ። ዋይ፣ ኩሉ ገዚእኽዮ? ምልእ ኣብል እዮም ምሽ ኢልኩምኒ። ኣፈይ ምልእ ኣብል እምበር። ጓለይ፣ እሞ ፅቡቕ ፅቡቕ ዶ ሂበናኺ? ባዕልኺ ምምራፅ ትኽእሊ ኢኺ። ኖ፣ ባዕለይ እኳ ፀፅቡቕ እየ መሪፀ። ዋይ፣ ፅቡቕ እስቲ ንሪኦ እሞ። ረእዮ እስቲ። ዋይ፣ ባናና እውን ኣምፂኺ? ዋይ፣ ባናና? ኣቲ፣ መን ሕሙም ክንጥይቕ ኢና ኢሉኪ? ዋይ፣ ዋይ ኣራንሽለ። ዋይ ታምራት ጓለይ። ዋይ። ኣኺልክስ እዚ ኣምፂኺ። ዋይ። ዋይ ኣቦካዶ እውን ኣምፂኺ። ኣቦካዶ? መን እዮም ኣቦካዶ ኸ? ዋይ። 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 ዋይ ማንጎ እውን። ዋ። ኣብ በረኻ ኸድኪ ደኣ ኣሪኽየን መፂኺ ትኾኒ? ዋልዛ ዋዓግ። እስተን ዕሹጋት ረእየን። እንታይ እየን፣ ቀላጥ ሽንኩርቲ ድንያ? ኣቕሊጣቶ ጓለይ። ኣቕሊጣቶ። ኖ፣ ኖ። እዚ ኣፕል እዩ። እ? ብጣዕሚ እየ ዝበልዕ ነይረ ኣብ ደገ። ንጥዕና ጽቡቅ እዩ። ዋ። ዋይ። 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 ኣይሰሓቐይ ዶ ለምለም ዓይኒ? ንበዓል ሽንኩርቲ ዝረእየለይ። ኣልሽለይስ ንበዓል ኮሚደረ፣ ንበዓል ድንሽ ዋነበይ እኒአው። ኣውኒ ኣልሽለይስ። ኣልሽለይስ። ኣውኒ እውን ንበዓል ድንሽ። ኣውኒ እውን ንበዓል ኮሚደረ። ኣውኒ እውን ንበዓል ሽንኩርቲ። ካልኦት መተዓዊቱን ኣበይ ኣለዉ? ኣልሽለይ ባን ንበዓል ኮሚደረ መተዓዊቱን። እ? ኣውኒ ኣረእየለይ ዶ? እ? ከውፂናዮ እኒና። ኣበይ ዳኒ እቶ ኣስቤዛ? ዋ፣ ኣብኡ እኮ እኒኦ። እዚ ናታ ክንገብሮ። ዋ፣ ኣቲ ዶ ጽማቕ ድና ክንከፍተሉ? ንምንታይ እሞ ኩሉ ግዜ ሓደ ዓይነት ምግቢ ጥራሕ ንበልዕ? ኮንተንት ለኮ እዚ ይበልጽ። ኣቲ ስቆሊ። ኣይ፣ እዚ ኸታ እዩ። እ? ለሚ። እዚ ኸታ እዩ። እ? እዚ ኸታኽተ ኾነ ሕዝግዮ መፅኺ። ለሚን እኮ ጽቡቕ እዩ ንፍሩት። ንከብድና ፍሩት የድልዮ እዩ። ኣይትፍረይ። ኣይትፍረይ። ዋይ። ዋይ። ለምለም ዓይነይ። ሰሙን እዚ በቃ ኣሸኪትና ፀብሒ ንፀብሕ። ቁርስና ኣራንሺ፣ ምሳሕና ባናና፣ ድራርና ዘይተኣኽለልኩ እዩ። ኣቦይ ካዶ ኣፕል እውን፣ ሓላሓሊፍና ዋላ። ዋ፣ ኖ፣ ኣፕል ከይትበልዑለይ፣ ኣነ ኣፕል እየ ዝፈቱ። ኖ፣ ኖ። ንስኺ ዘን ለሚን እየ ክትበልዒ። ዋ፣ ስርዓት ግበሩ ፋዘር። ዋይ! ከም ሎም እኳ ኣስቤዛ ዝበዝሖ ፀብሒ ተራእዩኒ ኣይፈልጥን። ኣታ፣ በቃ ስቕ ኢሉ ብውዑይ ሽሮሲ፣ ጉዕ ገይራ፣ ምስ ገይራ፣ ሆቀጭ ኣቢላ፣ ወሪሩኒ። ደብረ ኣብርሃ ዓይነይ ካብቲ ውዑይ ግበርሉ። ከመይ ገይረ እሞ? እዛ ውዕይቲ እንዶ ውዒኻለይ ይብላዕ ኣምፂኣትልና። ፋዘር ግን ኣመጋግባ ኣይትኽእሉን። ኣይዞኹም፣ ኣይዞኹም ኣቦይ ዘብረኣብሩኽ፣ ኖርማል እዩ። ማለት ኩሉ ሻዕ ሽሮ ካብ ምብላዕ ሓደ ሓደ ሻዕ ለሚን፣ ኣብ ኣፕል፣ ኣራንሺ ገለ እውን ጽቡቕ እዩ። እንታይ ኢሉና ኣሎ እዚ ቦይካ ኣብ ትምህርቲ? እሺ። ክላ ንወዲት ወቕዕ ትወቕዕ፣ ተወለውዓ ካብ ቂኻ ድንቁር ኸይኑ እኒኹ። ስኾል፣ ስኾል እንታ ተጓል። ዋ፣ 20 ክድመር 10፣ 20 10 ክትብል ኣይ 30 ድዩ? እንታይ ኸ ወዲት ዘለኻ? 15 ክድመር 15 30 እንድዩ ኢልካኒ። ንባዕሉ ዘይፈልጥስ። ኣነ እኮ እየ ዝገድድ ንዓኻ ዘምህር። ኣነ እኮ እየ ዝገድድ። ደሓን ማትስ ይጽናሕና። እንግሊሽ ከምህረከ። እንግሊሽ ዳ ሕተ ኣጽንዖ እኮ እየ ሓዲረ። ጻዕዳ እንታይ ይበሃል ኢለካ ነይረ ብእንግሊሽ? እንድዒ ተኸገብር ፈሊጠ። ዋ፣ እንታይ ዲኻ የጽንዕ እየ ነይረ ትብል? እሞ ከምኡ ዶ ኾይነ ጽንዕ? ደሓን ዘድሮ ጸገም የብሉን። ጻዕዳ ብእንግሊሽ ዋይት እዩ ዝበሃል። እንታይ ይበሃል? ዋይት። ጸባ ኸሽ እንታይ ይበሃል ብእንግሊሽ? ጸባ? ዋይት። ዋ፣ ጸባስ ዋይት ይበሃል። ጻዕዳ እኮ እዩ ዋይት ዝበልኩኻ። ጸባስ ጻዕዳ እንድዩ፣ ስለዚ ዋይት እዩ። ብዓታ ወደ ብምንታይ እንደ ከርደካ እንታይ እየ ዝገብሮ? ጸባስ ብእንግሊሽ ሚልክ እዩ ዝበሃል፣ ሚልክ። ሚልክ፣ እሺ፣ ሚልክ። እዚኣ ባዕልካ ክትምልሳ ኣነ ይነግረካ። ንጸባ ሚልክ ተልናዮ ንርግኦ እንታይ ንብሎ? ንጸባ ሚልክ ተልናዮ ንርግኦ ሚኒሊክ። እ? ከምዚ ዓይነት ዘይኮን መልሲ ካብ ምምላስ ኣይፈልጥን ማለት ምሕሸካ። እሺ ኣሕዋት፣ እስካብ ንምቕጻል ድማ ናብዚ ማሕበራዊ ሚድያ ሓደሽቲ ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ዘሕዝን ዜና ካብ ከተማ መቐለ፣ ሎሚ ሰሉስ ኣብ መዕቆቢ ተመዛበልቲ ዝነብር ህፃን ናኦድ ሃይለ ስላሰ ብዝብኢ ተበሊዑ ህይወቱ ከም ዝሓለፈ ዝተፈላለየ ምንጭታት ሓቢሮም። ቢቢሲ ዘዘራረቦም ወላዲትን ነበርቲ ናይቲ ቦታን ዝተዛረብዎ ቪድዮ ከም ዝስዕብ ይመስል። ናኦድ ሃይለ ስላሰ። ወዲ ክንደይ ዓመት እዩ? ወዲ ዓመትን 4 ወርሕን። ወይ ዝወደይ፣ ወይ ዝወደይ። ምስ ሓወይ ይጫወት ነይሩ። ኣይትውፁ እናበልክዎም መሰስ ኢሎም ወፂኦም ከይዶም። ኣነ እንጀራ ክስንክት ኢለ እየ ተሲኤ። ካብኡ ናበይ ከይዱ እናበልኩ ውፅእ ምስ በልኩ ቆልዓ ከዓኒ ሓወይ ወሲድዎ ዝብል ኢሉኒ። ጎየ ተኸርኩ ደድሕሪኡ ሒዝዎ ከይዱ። ወይ ኣነ። በኹርኺ ድዩ? ክንደይ ቆልዑ ወሊድኪ? ሰለስተ እዮም። ወይ ኣነ፣ ወይ ኣነ ርግብተይ። ሎማዓንቲ ሰዓት 12:30 እንትኸውን እዩ ወጋሕታ። ካብ ደገ እቲ ገዛ ተሸኪሙ ከም ዝወሰደ እዩ። ካብ ቆልዓ መንጢሉ፣ ካብ ቆልዓ መንጢሉ ተሸኪሙ ወሲዱ። ወሲድዎ ክንደይ ሓዞ ከይሰዶ ብሓይሊ መንጢልና ኣትሪፍናዮ ወዲቑ ቆልዓ ማለት እዩ። ሕጂ ሎማዓንቲ ናብ ቆልዑ ኣትዩ እምበር፣ ናብ ሰብ ኣትዩ ዘሎ እምበር፣ ደርሆ እናወሰደ ኩሉ ሻዕ ሰዓት 12 ናይ ምሸት ጋና ብገዛ እናሃለዉ እውን ዝመፅእ በቃ። ኣዛብእስ ኣብዮም ኣሻጊሮምና እዮም ዘለዉ። ኣብ ቸንዳ ምቕዳድ ነለግብ ይቐድዎ መከራ ኢና ዘለና ብጣዕሚ። ዓብዪ ሽግር ዘለና። ብስሩ ዝምልከቶ ኣካል ሓደ ነገር ተዘይገይሩ፣ ምስ ዝቐዲ ሰብ እውን የለን። ንኹሉስ ኣብ ሓደጋ እዩ ዘሎ እቲ ህዝቢ። ክቡራት ተዓዘብቲ፣ ከምዚ ክትሰምዕዎ ዝጸናሕኩም እዩ። ቢቢሲ ዘዳለዎ ቪድዮ እዩ። ሙሉእ ትሕዝቶ እውን ኣብ ዩቱብ ኣለኩም። እዞም ተመዛበልቲ እዚኦም ፍትሒ ክረኽቡ፣ ብሓፈሻ ዋና ስኢኑ ዘሎ ህዝቢ ፍትሒ ክረክብ በዚ ኣጋጣሚ ጻውዒተይ የቕርብ። ኣየሳእነና። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ። ማለት ብጣዕሚ እዩ ዘሕዝን። ኣብ ልዕሊ እቲ ዘለዎ ጸገም፣ ኣብ ልዕሊ እቲ ወሪድዎም ዝነበረ ጸገም፣ ካብ ዓዶም ተፈናቒሎም መጺኦም እናበሉስ፣ ኣብ ልዕሊኡ ኢኻ ከምዚ ዓይነት ብጣዕሚ መሕዘኒ ዝኾነ ነገር ክበጽሖም ክትርኢ ክትሰምዕ ከለኻ ብጣዕሚ እዩ ዘሕዝን። መቸም ፈጣሪ ባዕሉ እዚ ናይ መከራ ግዜኦም የሕጽረሎም፣ ዝምልከቶ ኣካል ከኣ ዝውር ኢሉ ርእዩ ዝኾነ ነገር ክገብር ኣለዎ እየ ዝብል። ንቐጽል። እሺ ኣሕዋት፣ ካብ ምቕጻል ድማ ብዛዕባ መረብ ዝወጸ ሓድሽ ሓበሬታ ኣሎ። እስኪ ብሓደ ኮይና ንስማዕ። ኣብዚ ሰሙን ብዛዕባ መረብ እንታይ እዩ ዝዝረብ ዘሎ ትብሉ ሰባት ኣለኹም። ብዙሓት ሰባት ድማ እንታይ እዩ መረብ ሓድሽ ብስራት ክተስምዐና እያ፣ ዓብዪ ብስራት ኣለዋ፣ ተጸበዩ እንዳበሉ እዮም ዝጽሕፉ ዘለዉ። ብፍላይ ድማ እቲ ተስፋኣለም ጫረ ዝበሃል ወዲ እዩ ነታ ዘረባ ኣልዒሉ ጽሒፍዋ ማለት እዩ። ኣብዚ ሰሙን ሓድሽ ዓብዪ ብስራት ብዛዕባ መረብ ኣሎ። ስለዚ ተጸበዩና ኢኹም ኢሉ እዩ ጽሒፉ። ካልኦት እውን ሓሪሳ ይብሉ ኣለዉ። ግን እቲ ትኽክለኛ ሓበሬታ ንሕና ኣሊሽና ኣጻሪና ረኺብናዮ ኣለና ማለት እዩ። እምበኣርከስ ክቡራት ተኸታተልትና፣ ሓፍትና መረብ እስጢፋኖስ ኣብዚ ሕጂ እዋን ጥንስቲ እያ ዘላ። እዚ ክብለኩም ከለኹ ብጣዕሚ ካብ መጠን ንላዕሊ እንዳተሓጎስኩ እየ ማለት እዩ። ንመረብ ዘይፈቱ የለን፣ ንመረብ ዘየኸብር የለን። መረብ ማለት ብጣዕሚ ብሉጽቲ ኮኾብ ተዋሳኢት እያ። ስለዚ ንሕና እውን ከም ኣድነቕታ መጠን ነቲ ሓጎስና ክነካፍለኩም ኢና ናብዚ ቀሪብና ዘለና ማለት እዩ። እምበኣርከስ ክቡራት ተኸታተልትና፣ ልክዕ ከምቲ ቅድም ኢለ ዝተዛረብክዎ መረብ እስጢፋኖስ ጥንስቲ እያ። በዚ ድማ ብጣዕሚ ብዙሕ ሰብ ተሓጒሱ ኣሎ። ምኽንያቱ ኣብ 41 ዓመታ እያ ጠኒሳ ዘላ ማለት እዩ። ን40 ዓመት ዝኣክል ብተስፋ እንዳነበረት ውላድ የብላን፣ ግን ድማ ኣብ ስርሓ ኣተኪራ ንእግዚኣብሔር ኣሚና፣ ንፈጣሪኣ ኣሚና ትሰርሕ ነይራ። ሕጂ ድማ ፈጣሪ ነቲ ዝኣመነቶ ፈጣሪ፣ እቲ ዝኣመነቶ ፈጣሪ ማህፀና ከፊቱ ጥንስቲ ገይርዋ ኣሎ፣ ጥንሲ ሂብዋ ኣሎ፣ ውላድ ሂብዋ ኣሎ ማለት እዩ። ስለዚ ኩለኹም ኣብዛ ቪድዮ ትከታተሉኒ ዘለኹም ሰባት ብልብኹም ጸሎት ግበሩ፣ ነዛ ቪድዮ እውን ላይክ ግበሩ። መረብ ሓፍትና ጠኒሳ ኣላ፣ ናብ ሕርሲ ተቐይሩ ውላዳ ክሳብ ትሓቁፍ ድማ ጸሎትኩም ኣይፈለየና እንዳበልና። ንደቂ 80 90 ዓመት መራሕቲ ህወሓት ኢሉ ዝስዋእ ወዲ 18 ዓመት፣ ወዲ 20 ዓመት እንተሃልዩ ዝዓሻ እዩ፣ ኣይገብሮን እዩ። ህዝቢ ትግራይ እውን ከምታ ዝበልኩካ ሰላም እዩ ዝደሊ። ምስ መን ኢና ክንዋጋእ? ምስ መን ኢና እስቲ? ምስ ኣምሓራ ዲና ክንዋጋእ? ምስ ኦሮሞ ዲና ክንዋጋእ? እንታይ እዩ ዘባእሰና? ንምንታይ ኢና ንዋጋእ? ኣበየናይ ብሄራዊ ጥቕሚ ኢና ተጋኒና? ኣበየናይ መንጢልና? ናትና ብሄራዊ ጥቕሚ ዝመንጠልና እኮ ናይ ባዕልና እዩ። ህወሓት እዮም እኮ ዝመንጠልና። ፍትሒ ከይንረክብ፣ ሰላም ከይንረክብ፣ ማዕርነት ከይንረክብ ዝገበሩና እኮ መራሕቲ ህወሓት እዮም። 30 ዓመት ኣምሓራ እዩ ኣመሓዲርዋ ትግራይ። ኣብ 30 ዓመት እስኪ ንሶም እንታይ ሰሪሖም? እንታይ ገይሮምላ እስኪ ንትግራይ? ንሶምን ዓሌቶምን ኣብ መቐለ G+20 ንላዕሊ ስለ ዝሰርሑ ትግራይ ሓሪፉላ ማለት ኣይኮነን። ኣየናይ ሓረስታይ ትግራይ እዩ እስኪ ብዘበናዊ ሕርሻ ዝሓረሰ? እስኪ ሕዚ ብብዕራይ ኣይ ብኣድጊ እንዲ ዝሓርስ ዘሎ? ኣየናይ ሓረስታይ ትግራይ ሰብ 30 ዓመት መብራህቲ ዘእተየሉ? ነቲ ድኻ ትግራዋይ እሞ ከብዱ ጸጊቡ ዘይፈልጥ ኣብ ሓሰረ መከራ ዝነብር ዘሎ ትግራዋይ ሕዚ እውን ሓዊ ንምጥባስ፣ ሕዚ እውን ኣብ ሽግር ንምውዳቕ ዝገብርዎ ዘለዉ ጻውዒት ብጣዕሚ፣ ብጣዕሚ ብሽም ትግራዋይነት ዘሕዝን፣ ብስም ኢትዮጵያውነት ዘሕዝን እዩ። ግን ተስፋ ቁረጹ። ህዝቢ ትግራይ ዝሓቶ ዘሎ ካሊእ። 30 ዓመት እንታይ ሕቶ መሊስኹምሉ? እንታይ ሰናይ ምምሕዳር ኣምጺእኹምሉ? እንታይ ልምዓት ኣረጋጊጽኹምሉ? ኣበየናይ ሓረስታይ ትግራይ ጸጊቡ ዝሓድር? ርለና እኮ ወለድና ከመይ ይነብሩ? ኣዴታት ትግራይ ከመይ ይነብሩ? ተኻድረን እቲ ጥቕመኛን እቲ ብቡድን ብዓሌት ዝተኣኻኸበ ውሑድ ትግራዋይ እኮ እዩ ሓሊፉሉ ዘሎ እምበር፣ መብዛሕትኡ ትግራዋይ እኮ ኣብ ትሕቲ ድኽነት እዩ ዘሎ። መጠን ትግራይ ድኽነት ከ ካብ ኢትዮጵያ እቲ ዝኸፍአ፣ እቲ ዝለዓለ እዩ። ኣብዚ መስቀል ኣደባባይ ፒያሳ ንዓ ሰለስተ ክልተ ቆልዑ ሒዘን ዝልመና እኮ ተጋሩ እኮ እየን። እዚ ሕቶታት ዘይፈታሕኻ ተልዓል ጠበንጃ ሒዝኻ ወግድ ንምባል እዚ ስሕተት እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ መስል ነይሩ። ክሳብ እዚ ረኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።